ከመይ ኣምሲኹም? ዜና ውሽጥን ወጻእን እንሆ። ኣቕራቢ ሳምሶን ሃይለ። ቀንዲ ነጥብታት ዜና እስዕብ። ሎሚ ብዝተገብረ ምርምራታት 18 ዜጋታት ብኮሮና ቫይረስ ምልካፎም ተረጋጊጹ። ኮሌጅ ንግድን ማሕበራዊ ስነ ፍልጠትን 792 ተምሃሮ ኣመሪቑ። ኣብ ዞባ ጋሽ ባርካ ኣብ ውሸባ እንስሳን ውጽኢት እንስሳን ዘተኮረ ስልጠና ተዋሂቡ። ኣብ ከተማ ሞቓዲሾ ሶማልያ ንኣባላት ፖሊስ ዒላማ ዝገበረ ሽበራዊ መጥቃዕቲ ተኻይዱ። ኣሜሪካን ኤውሮጳዊ ሕብረትን ኣብ ንሓድሕዶም ዝወሰንዎ ኣስታት 12 ቢልዮን ዶላር ቀረጽ እታው ክስረዝ ተሰማሚዖም። ተወሳኺ ስግኣት ለበዳ ኮሮና ቫይረስ ንምግታእ ብውሕዱ 75 ቢልዮን ዶላር ወፍሪ ክግበር ጻውዒት ቀሪቡ። ሓበሬታ ካብ ሚኒስትሪ ጥዕና። ሎሚ 10 ሓምለ ኣብ መወሸቢ ማእከላት ዞባታት ማእከል፣ ዓንሰባ፣ ደቡብን ጋሽ ባርካን ብዝተገብረ ናይ ላቦራቶሪ መርመራታት 18 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ካብዚኦም ትሽዓተ ኣብ ኣስመራ ዞባ ማእከል፣ ሽዱሽተ ኣብ ከረን ዞባ ዓንሰባ፣ ክልተ ኣብ ሰንዓፈ ዞባ ደቡብ፣ ሓደ ድማ ኣብ ሞጎራይብ ዞባ ጋሽ ባርካ ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ ኣብ ሆስፒታላት ዞባ ደቡብ ተዓቒቦም ክንክን ክግበረሎም ዝጸንሑ 16 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6277 በጺሑ ኣሎ። 5842 ካብዚኦም ሓውዮም ዝተፋነዉ፣ 29 ብሞት ዝተፈልዩ፣ 406 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 10 ሓምለ 2021። ኣብ ከተማ ዓዲ ቀይሕ ተደኲኑ ዝርከብ ኮሌጅ ንግድን ማሕበራዊ ስነ ፍልጠትን ሎሚ 10 ሓምለ ኣብ ዘካየዶ መበል 14 ስነ ስርዓት መመረቕታ 792 ተምሃሮ ኣመሪቑ። ተመረቕቲ 295 ብዲግሪ፣ 497 ድማ ብዲፕሎማ ኮይኖም፣ 46 ሚእታዊት ካብኣቶም ደቂ ኣንስትዮ እየን። ናይ ሎሚ ዓመት ተመረቕቲ ብዓውድታት ኣተሓሕዛ ሕሳብ፣ ምሕደራ ዋኒን፣ ስነ ቁጠባ፣ ፋይናንስ፣ ምሕደራ ህዝቢ፣ ቋንቋ እንግሊዝ፣ ቋንቋታት ኤርትራን ስነ ጽሑፍን፣ ጂኦግራፊ፣ ታሪኽ፣ ጋዜጠኝነትን መራኸቢ ብዙሓንን፣ ሕጊ፣ ፖለቲካዊ ስነ ፍልጠትን ኣህጉራዊ ዝምድናታትን፣ ስነ ሰብን ስነ ጥንትን፣ ረቂቕ ጥበብ፣ ስነ ማሕበረሰብን ማሕበራዊ ዕዮን፣ ባንኪን፣ ምሕደራ ቱሪዝምን ሆቴላትን፣ ከምኡውን ምሕደራ ህዝብን ስነ ጥበብን እዮም ትምህርቶም ዛዚሞም። ዲን ናይቲ ኮሌጅ ዶክተር እስቲፋኖስ ሃይለማርያም ኣብ ዘስምዖ ቃል፣ ዕላማ ኮሌጅና ብምምሃርን ምምርማርን ፍልጠት ምሕደራ፣ ቁጠባን ጥበባትን ምስራጽን ምዝርጋሕን እዩ ድሕሪ ምባል፣ ብሉጽ ፍልጠትን ክእለትን ዘለዎ ሓይሊ ሰብ ብምፍራይ፣ ማሕበረ ቁጠባዊ ልምዓት ኣብ ምድንፋዕ እጃሙ የበርክት ከም ዘሎ ገሊጹ። ኮሌጅ ንግድን ማሕበራዊ ስነ ፍልጠትን ብቕዓት መምህራን ክብ ንምባል እውን ናይ ድሕረ ምረቓ ትምህርቲ ንኽረኽቡ ብዝካየድ ጻዕርታት፣ ሎሚ ዓመት 22 መምህራን፣ ካብኣቶም 10 ናይ ዶክትሬት ማዕረግ፣ 12 ድማ ናይ ማስተርስ ትምህርቶም ኣብ ዝተፈላለያ ሃገራት ይከታተሉ ከም ዘለዉ ብምጥቃስ፣ ሸሞንተ ንዶክትሬት፣ ትሽዓተ ከኣ ንማስተርስ ዝመሃሩ እውን ኣብዚ ወቕቲ ክራማት ክብገሱ ምዃኖም ሓቢሮም። ኣብ 2004 ብዝተመስረታ ኮሌጅ ጥበባትን ማሕበራዊ ስነ ፍልጠትን ኮሌጅ ንግድን ቁጠባን ሓልሓለን ዝቖመ ኮሌጅ ንግድን ማሕበራዊ ስነ ፍልጠትን ካብ 2008 ክሳብ 2020 ልዕሊ 10,000 ተምሃሮ ብዲግርን ዲፕሎማን ከም ዘመረቐ ሰነዳቱ የነጽሩ። ኣብ ዝሓለፈ ወርሒ ሰነ ኣብ ከተማ ተሰነይ ኣብ ውሸባ ቡቕሊ ዘተኮረ ስልጠና ተዋሂቡ ነይሩ። ከም መቐጸልቱ ኣብ ውሸባ እንስሳን ውጽኢት እንስሳን ዘተኮረ ስልጠና ክወሃብ ቀንዩ። ወኪል ኤሪና ኣማኑኤል ተስፋይ ንዘዳለዎ ጸብጻብ ገረመስቀል ገረዝጊሄር ከቕርቦ እዩ። ጨንፈር ሚኒስትሪ ሕርሻ ዞባ ጋሽ ባርካ ምስ ክፍሊ ኣገልግሎት ሕጋጋትን ቁጽጽርን ብምውሃድ ካብ ሸውዓተ ንኡሳን ዞባታት ንዝተዋጽኡ 36 ሞያውያን ሕርሻን ኣባላት መሻርኽቲ ትካላትን ኣብ ኣገዳስነት ውሸባ እንስሳን ውጽኢት እንስሳን ዘተኮረ ስልጠና ካብ 28 ሰነ ክሳብ 4 ሓምለ ኣብ ከተማ ተሰነይ ኣካይዱ። ሓላፊ ውሸባ ቡቕልን እንስሳን ኣብ ንኡስ ዞባ ተሰነይ ኣቶ ሰረሰናይ ጸጋይ ንኤሪና ኣብ ዝሃቦ ሓበሬታ፣ እቲ ኣባላት ምምሕዳራት፣ ክፍሊ ጉምሩክን ኮርፖሬሽን ጥሪትን ዘራእትን እውን ዝተሳተፍዎ ስልጠና፣ ብቐንዱ ኣብ ውሽጢ ሃገር ክኽሰቱ ዝኽእሉን ስግረ ደባዊ ሕማማት ምልላይን ምቁጽጻርን፣ ምውጋድ ዘይሕጋዊ ምስግጋር ጥሪት ካብን ናብን ጎረባብቲ ሃገራት፣ ከምኡውን ኣብ ምቁጽጻር ብቕዓቱ ዘይተረጋገጸ መድሃኒት እንስሳ ዘድሃበ ምንባሩ ገሊጹ። ዞባ ጋሽ ባርካ ምስ ዘለዎ ስፍሓት ዶባት ፍኑው ምንቅስቓስ ጥሪት ክረአ ከም ዝጸንሐ ጠቒሱ ድማ፣ እዚ ተርእዮ እዚ ዕቱብ ምቁጽጻር ምስ ዘይግበረሉ፣ ንጥዕና ሕብረተሰብን ሃብቲ እንስሳን ኣሰካፊ ምዃኑ ብምግላጽ፣ ካብ ሃገር ናብ ሃገር ዝግበር ንግዲ እንስሳ፣ ውጽኢት እንስሳን መድሃኒት እንስሳን ብኣፍልጦን ፍቓድን ሚኒስትሪ ሕርሻ ክኸውን ከም ዝግባእ ኣስሚሩሉ። ኣቶ ዘርእሰናይ ኣስዒቡ፣ ኣብ ከባቢና ኣብ ዝርከባ ሃገራት ተርእዮ ካብ እንስሳ ናብ ሰብ ዝመሓላለፉ ሕማማት ምቑላዕ፣ ዓባይ ሰዓል፣ ነፍርን ሕማም ዕቡድ ከልብን ግኑናት ምዃኖም ብምግላጽ፣ ነዚ ኣሰካፊ ተርእዮ ንምውጋድ ሰልጠንቲ ንዝቐሰምዎ ፍልጠት ብግቡእ ክነጥፍሉን ናብ ሕብረተሰብ ከመሓላልፍዎን ኣዘኻኺሩ። ኣብ ጨንፈር ሚኒስትሪ ሕርሻ ዞባ ጋሽ ባርካ ሓላፊ ኣሃዱ ቁጽጽር ሃብቲ እንስሳ ኣቶ ሰዓረ ኣብርሃም ብወገኑ፣ ሚኒስትሪ ሕርሻ ሳዕቤናት ዘይተወሸቡ እንስሳታት ብምግንዛብ ጸቒጡ ይሰርሓሉ ከም ዘሎ ብምብራህ፣ ንዝያዳ ውጽኢታውነት ተራ ሰልጠንቲ ክዓቢ፣ ንቕሓት ሕብረተሰብ ድማ ክብርኽ ኣተሓሳሲቡ። ኣመሓዳሪ ንኡስ ዞባ ተሰነይ ኣቶ ስዩም ገብረየሱስ ድማ፣ እቲ ስልጠና ንተራ ምምሕዳርን ካልኦት መሻርኽትን ዘነጽር ስለ ዝኾነ፣ ኣብ ስርሖም ሓጋዚ ምዃኑ ብምጥቃስ፣ ብወገኖም ነቲ ስራሕ ንምዕዋት ከም ዝተግሁ ኣረጋጊጹ። ሰልጠንቲ ብወገኖም፣ ሕጋውን ዘይሕጋውን እታው ከለልዩ ዝሕግዞም እኹል መረዳእታ ስለ ዝቐሰሙ፣ ንምዕዋት እቲ መደብ ኣበርቲዖም ከም ዝሰርሑ ሓቢሮም። ኣብ ዝሓለፈ ወርሒ ሰነ፣ ኣብ ውሸባ ቡቕሊ ዘተኮረ ተመሳሳሊ ስልጠና ኣብ ከተማ ተሰነይ ተዋሂቡ ምንባሩ ዝዝከር እዩ። ኣብ ዞባ ማእከል ካብ 2018 ክሳብ መፋርቕ 2021 ኣብ ምቁጽጻር ጥሕሰት ሕጋጋትን መምርሕታትን ዕቱብ ስራሕ ከም እተሰላሰለ ተገሊጹ። ወኪል ኤሪና ዮናታን ዕብዮ ንዘዳለዎ ዜና ጸብጻብ ኣዲብ ዓብዱ ከቕርቦ እዩ። ጨንፈር ሕግን ስርዓትን ዞባ ማእከል ኣብ ምቁጽጻር ጥሕሰት ሕግታትን መምርሒታትን ዘተባብዕ ንጥፈታት ከም ዘካየደ ገሊጹ። ሓላፊ ጨንፈር ኮሎኔል ተስፋሚካኤል ተስፋጽዮን ንኤሪና ኣብ ዝሃቦ ሓበሬታ፣ ካብ 2018 ክሳብ መፋርቕ 2021 ኣብ ዘይሕጋዊ ንግዲ ናይ ተጠቃምነት ዕለቱ ዝወደቐ ሃለኽቲ፣ ካብ ሕጊ ወጻኢ ዝስርሑ ህንጻታት፣ ዋጋታት ሃለኽቲ ንብረትን ሕጋውን ዘይሕጋውን ዕዳጋታትን ካልእን ብዝተኻየደ ናይ ምቁጽጻር ስራሕ፣ 22,684 ትካላት ተኸሲሰን፣ ብጠቕላላ ኣስታት 38 ሚልዮን ናቕፋ ከም እተቐጽዓ ኣረዲኡ። ነዚአን እተን ግብራውያን፣ እተን ሕጋውያን ዝኾና ብሕጋውነተን ንከታተለን፣ እተን ዘይሕጋውያን ዝኾና ከዓኒ ብዘይሕጋውነተን ተቋጻጺርና ናብ ሕጊ ነቕርበን። ካብ 2018 ክሳብ 2020 ኣብ ዘይሕጋውያን መገዲ ተሰሪሑ ዝፈረሰ ኣባይቲ እውን ኣሎ። ኣብ ጥዕና ሕብረተሰብ ጉድኣት ከስዕቡ ዝኽእሉ ዓይነታት መግብን መስተን ምስ ተኻየደ ምቁጽጻር፣ ኣስታት 70 ኩንታል ግዜኡ ዝሓለፈ ሃለኽቲ ተታሒዙ ከም እተቓጸለ፣ እቲ ንብረት ዝተረኽበን ትካላት ድማ ብገንዘብ ከም እተቐጽዓን ኣፍሊጡ። ዝተፈላለየ ትካላት ኣብ መዓልቱ ዘሕለፈ ንብረት ኣብ ምቅጻል፣ በብዓይነቱ እቲ ንብረት ዝተታሕዘ ኤክስፓየር ዝኾነ መዓልቱ ዘሕለፈ ክሳብ እዚ ድሕሪ ተኣኪቡ፣ ድሕሪ እዚ ኣብዚ ሓጺር ግዜ ክሳብ 70 ኩንታል ዝኸውን ኣብ ቤት ገርግሽ እንዳጓሓፍ ወሲድና ዘቃጸልናዮ ንብረት ቤት ገርግሽ ኣሎ። ብገንዘብ ክትመን ከሎ 385 ሽሕ ይግመት እቲ ንብረት ማለት እዩ፣ እቲ እተቓጸለ። እቲ ጨንፈር ለብዒ ለበዳ ኮሮና ቫይረስ ንምክልኻል ዝወጸ ቅጥዕታት ብምልኣት ንምትግባር እውን ምስ መሻርኽቲ ተዋሂዱ ከም ዝሰርሕ ዝገለጸ ኮሎኔል ተስፋሚካኤል፣ ተወሲኑ ዝነበረ ቅጥዕታት ድሕሪ ምፍዃሱ፣ ንዝተወሰነለን ሰዓታት ኣገልግሎት ዝጠሓሳ 168 ትካላት ካብ 10 ክሳብ 30 መዓልታት ናይ ምዕጻው ስጉምቲ ከም ተወስደለን ገሊጹ። ኣብ ምቁጽጻር ዕዳጋታት ብሓፈሻ ኣካል፣ ጥረታትን ኣሕምልትን ድማ ብፍላይ ኣተኲሩ ብዘሰላሰሎ ዕማም፣ ዘይሕጋውን ዘይምኽኑይን ወሰኽ ዋጋታት ዝገበሩ ነጋዶ እውን ስጉምቲ ክውሰዶም ምጽንሑ ብምጥቃስ፣ ካብ ከምዚ ተግባራት ክሕየቡ ኣተሓሳሲቡ። ኣብ መወዳእታ፣ ንሓደጋታት ባርዕ ሓውን ሳዕቤናቱን ብዝምልከት ኮሎኔል ተስፋሚካኤል፣ ኣብተን ዝተጠቕሳ ዓመታት 162 ከቢድን ፈኲስን ባርዕ ሓዊ ከም ተኸስተ፣ ኣስታት 19 ሚልዮን ናቕፋ ዝግመት ክሳራ ድማ ኣብ ንብረት ከም ዘጋጠመ ብምጥቃስ፣ ሕብረተሰብ ኣብ ዕለታዊ መነባብሮኡ ምስ ሓዊ ኣብ ዝተሓሓዝ ንጥፈታት ዝያዳ ጥንቁቕ ክኸውን ኣዘኻኺሩ። ኣብ ንኡስ ዞባ መንደፈራ ጽሬት ከባቢ ዓቂብካ ጥዕና ሕብረተሰብ ንምውሓስ ዝካየድ ዘሎ ዕማም ዛጊት ኣስታት 60 ሚእታዊት ከም እተሰላሰለ ተሓቢሩ። እዚ ኣብ 67 ምምሕዳራት ከባቢ ዝካየድ ዘሎ ዕማም ብጉድለት ጽሬት ዝስዕቡ ሕማማት ኣብ ምግታእ ዓቢ ኣስተዋጽኦ ከም ዘለዎ ኣብ ማእከል ጥዕና ንኡስ ዞባ መንደፈራ ሓላፊ ህዝባዊ ጥዕና ኣቶ ዮሴፍ ስብሃቱ ሓቢሩ። ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውህበት ብወገኑ፣ ኮም ዝመርሖ መደባት ከባቢያዊ ጽሬት ዘተባብዕ ገስጋስ የርኢ ከም ዘሎ ብምጥቃስ፣ እቲ ዕማም ሸቶኡ ክወቅዕ ውሁድ ስራሕን ንቑሕ ተሳትፎን ከም ዝሓትት ኣገንዚቡ። ኣብቲ ኣጋጣሚ ዝተረፉ ዓድታት ኣብቲ ተዋሂቡ ዘሎ ናይ ግዜ መቓን መደባቶም ከጻፍፉ መዘኻኸሪ ቀሪቡ። ኣብ ንኡስ ዞባ መንደፈራ ካብ 67 ምምሕዳራት ከባቢ እተን 39 ነቲ መደብ ከም ዘተግበራ እቲ ዝተረኽበ ሓበሬታ የነጽር። ዝኸበርኩም ተዓዘብትና፣ ድሕሪ ዝሓጸር መሰጋገሪት ኣህጉራዊ ዜና ሒዝና ክንምለስ ኢና። ሎሚ 10 ሓምለ ኣብ ከተማ ሞቓዲሾ ሶማልያ ንኣባላት ፖሊስ ዒላማ ዝገበረ ሽበራዊ መጥቃዕቲ ተኻይዱ። ብሰንኪ እቲ ብርእሰ ቅትለት ዝተሰነየ ፍጻመ ኣባላት ፖሊስ ዝርከብዎም ብውሕዱ ሸሞንተ ሰባት ከም እተቐትሉን ትሽዓተ ከም ዝቖሰሉን ማዕከናት ዜና ገሊጸን። ናይቲ መጥቃዕቲ ሓላፍነት ዝወሰደ ሽበራዊ ጉጅለ ኣልሸባብ ኩሎም ግዳያት ኣባላት ፖሊስ ምዃኖም ሓቢሩ ኣሎ። እቲ ዕጡቕ ሓይሊ ብፍላይ ኣብ ከተማ ሞቓዲሾ ብዘካይዶ ተደጋጋሚ መጥቃዕትታት ሰብኣውን ጸጥታውን ክሳራታት ዛይዱ ከም ዘሎ ናይ ቀረባ ተዓዘብቲ ይጠቕሱ። ኣሜሪካን ኤውሮጳዊ ሕብረትን ብጉዳይ ድጎማ ኩባንያታት መፍረ ነፈርቲ ቦይንግን ኤርባስን ኣብ ንሓድሕዶም ዝወሰንዎ ኣስታት 12 ቢልዮን ዶላር ቀረጽ እታው ክስረዝ ተሰማሚዖም። እቲ ስምምዕ ኣካል ናይቲ ንልዕሊ 16 ዓመታት ዝጸንሐ ንግዳዊ ዘይምቅዳው ብዘተን ምፍታሕ ዝተበጽሐ ምርድዳእ ምዃኑ ተገሊጹ። እቲ ስምምዕ ኣሜሪካን ኤውሮጳዊ ሕብረትን ንግዳዊ ዝምድንኦም ከደንፍዑ ምቹእ ባይታ ከም ዘጣጥሕ ሰብ መዚ ክልቲኦም ወገናት ሓቢሮም ኣለዉ። እዚ ከምዚ ኢሉ እንከሎ፣ ተበጺሑ ዘሎ ስምምዕ ኣሜሪካ ኣብ ልዕሊ ፍርያት ኣሉሚኒየምን ሓጺንን ኤውሮጳዊ ሕብረት ዝወሰነቶ ወሰኽ ቀረጽ ዳግመ ግምት ክትገብረሉ ከም እትኽእል ዘእንፍት ምዃኑ ክኢላታት ስነ ቁጠባ ይእምቱ። ብጉዳይ ድጎማ ኩባንያታት መፍረ ነፈርቲ ቦይንግን ኤርባስን ኣብ መንጎ ኣሜሪካን ኤውሮጳዊ ሕብረትን ዝተፈጥረ ንግዳዊ ዘይምቅዳው ንውድብ ንግዲ ዓለም ብድሆ ኮይኑ ከም ዝጸንሐ ይጥቀስ። ተወሳኺ ስግኣት ለበዳ ኮሮና ቫይረስ ንምግታእ፣ ዓለም ኣብ ዝመጽእ 5 ዓመታት ብውሕዱ 75 ቢልዮን ዶላር ወፍሪ ክትገብር ውድብ ንግዲ ዓለም ጸዊዑ። ዝዓበየ ክፋል እቲ ወፍሪ ኣብ ምምዕባል ክታበት ክውዕል ከም ዝግባእ እቲ ኣህጉራዊ ውድብ ብ9 ሓምለ ኣዘኻኺሩ። ዓለምና ተወሳኺ ስግኣት ኮሮና ቫይረስ ንምግታእ ኣዝያ ድሒራ ከም ዘላ ዝጠቐሰ እቲ ውድብ፣ ኣብ ጥዕና ዝግበር ወፍሪ በብዓመቱ ክብ ክብል ተማሕጺኑ ኣሎ። ኣብ መወዳእታ ወርሒ ታሕሳስ 2019 ዝተኸሰተ ለበዳ ኮሮና ቫይረስ ዛጊት ልዕሊ 4 ሚልዮን ሰባት ቀዚፉ ከም ዘሎን ገና ከም ዘይተገትአን ይፍለጥ። ብሰንኪ እቲ ለበዳ ኣብ ቁጠባ ዓለም ብቐሊሉ ክሓዊ ዘይክእል ክሳራታት የውርድ ከም ዘሎ ጸብጻባት ይጠቕሱ። እቲ ለበዳ ኣብ ልዕሊ እተን ብቁጠባ ዝበልጸጋ ሃገራት ዓለምና ከይተረፈ ከቢድ ጥዕናውን ማሕበረ ቁጠባውን ቅልውላው ኣኸቲሉ ከም ዘሎ ይግለጽ። መጠን ብርሰት ኣግራብ ኣማዞን ኣብ ዝሓለፈ ወርሒ ሰነ ንራብዓይ ተኸታታሊ ዓመት ከም ዝወሰኸ ጸብጻባት ስነ ኣከባቢ ሓቢሮም። ብመሰረት እቶም ጸብጻባት፣ እቲ ኣከባብያዊ ዕንወት ምስ ናይ ዝሓለፈ ዓመት ወርሒ ሰነ ክነጻጸር እንከሎ፣ ብኣስታት 2 ሚእታዊት ማለት ብኣስታት 1100 ትርብዒት ኪሎ ሜትር ከም ዝዛየደ ተፈሊጡ። ኣብዚ ፍርቂ ዓመት ናይ 2021 ልዕሊ 3600 ትርብዒት ኪሎ ሜትር ከም ዝበረሰ እቶም ጸብጻባት ይጠቕሱ። መጠን ብርሰት ጫካታት ኣማዞን ብፍላይ ካብ 2019 እናዛየደ ከም ዝመጸ ምስቲ ከባቢ ቅርበት ዘለዎም ወገናት ይገልጹ። ጫካታት ኣማዞን ክሊማዊ ምምዝባል ኣብ ምግታእ ኣገዳሲ ተራ ክጻወቱ ከም ዝኽእሉ ተፈጥሮኣዊ ጸጋታት ዓለምና ከም ዝኾነ ክኢላታት ይሕብሩ። ድሕሪ ምስሓብ ሰራዊት ኣሜሪካ ካብ ቀንዲ መዓስከራቱ፣ ጉጅለ ጣሊባን መጥቃዕትታቱ ብምሕያል ልዕሊ 85 ሚእታዊት ካብ ጠቕላላ ስፍሓት ኣፍጋኒስታን ከም እተቖጻጸረ ትማሊ 9 ሓምለ ኣብ ዘውጽአ መግለጺ ኣፍሊጡ። ጣሊባን ኣብ ዝሓለፈ መዓልታት ኣብ ልዕሊ ዒላማታት ሰራዊት መንግስቲ ኣፍጋኒስታን ድሕሪ ዘካየዶ ጽዑቕ መጥቃዕትታት፣ ንዞባ ሄራትን ምስ ቱርክሜኒስታን ዘዳውብ ስትራቴጂያዊ ወተሃደራዊ ነቑጣታትን ድሕሪ ምቁጽጻሩ ነዚ መግለጺ እዚ ኣውጺኡ። እንተኾነ ግን፣ መንግስቲ ኣፍጋኒስታን ነዚ ብጣሊባን ዝተዋህበ መግለጺ ሓቅነት ዘይብሉ ፕሮፓጋንዳ እዩ ክብል ብመንገዲ ኣፈኛኡ ነጺግዎ። ጣሊባን ናብ ሃገሩ ዝርከብ ባዕዳዊ ሰራዊት ኣብ ዝሓለፈ ወርሒ ጉንበት ክወጽእ ምስ ኣሜሪካ ዝተበጽሐ ስምምዕ ከም ዘይተኸብረ ብምጥቃስ፣ መጥቃዕትታቱ ከም ዘሐይል እዩ ኣፍሊጡ ነይሩ። ኣሜሪካን መላፍንቲ ሃገራት ምዕራብን ኣብ ኣፍጋኒስታን ኣስፊረንኦ ዘለዋ ተዋጋኢ ሰራዊት ክሳብ ምዝዛም ዝመጽእ ወርሒ ነሓሰ ከም ዝስሕባ ገሊጸን። እንተኾነ ግን መንግስቲ ኣሜሪካ ኣብ ኣፍጋኒስታን ንዘለወን ዲፕሎማስያዊ ማእከላት፣ መዕርፎ ነፈርቲ ከተማ ካቡልን ካልእን ኣብ ምሕላው ዝተዋፈሩ ኣማኢት ወተሃደራት ክሓድግ ምዃኑ ይገልጽ ብምህላው፣ ኣብ ኣፍጋኒስታን ዝዓስከረ ባዕዳዊ ሰራዊት ኣብ ቀረባ ግዜ ጠቕሊሉ ክወጽእ ከም ዘይኮነ ምስቲ ጉዳይ ቅርበት ዘለዎም ተንተንቲ ይሕብሩ። መንግስቲ ሄይቲ ኣብ ምርግጋጽ ጸጥታን ውሕስነትን ኣህጉራዊ መዕርፎ ነፈርትን ወደባትን ኣሜሪካን ውድብ ሕቡራት ሃገራትን ክተሓባበርዎ ትማሊ 9 ሓምለ ሓቲቱ። መንግስቲ ሄይቲ ነዚ ሕቶ ዘቕርብ ዘሎ ፕረዚደንት ጆቨኔል ሞይሴ ብ7 ሓምለ ብዕሱባት ወጻእተኛታት ድሕሪ ምቕንጻሉ ኣብታ ሃገር ጸጥታውን ፖለቲካውን ሃጓፍ ከም እተፈጥረ፣ ብሰንኩ ድማ ናብ ሕንፍሽፍሽ ዘምርሐ ምዕባለታት ከይክሰት ተሰጊኡ። ብሰካዚ እቲ ተሓቲቱ ዘሎ ደገፍ ውሕስነት ናይቲ ኣብ ዝመጽእ መስከረም ክካየድ ተወጢኑ ዘሎ ፕረዚደንታውን ባይቶኣውን ምርጫ ንምርግጋጽ እውን ከም ዝኾነ መንግስቲ ሄይቲ ገሊጹ። ግዝያዊ ቀዳማይ ሚኒስተር ሄይቲ ኮይኑ ከገልግል ብባይቶ እታ ሃገር ዝተመዘዘ ክላውድ ጆሴፍ ምስ ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ከም እተዘራረበን ወግዓዊ ደብዳቤ ናብ ባይቶ ጸጥታ ሕቡራት ሃገራት ከም ዝለኣኸን ድማ ተሓቢሩ። መንግስቲ ሄይቲ ኣብ ቅትለት ፕረዚደንት ሞይሴ ዝተሳተፉ ዜጋታት ኮሎምቢያን ኣሜሪካን ዝኾኑ ዕሱባት መብዛሕትኦም ኣብ ትሕቲ ቀይዲ ከም ዝኣተዉ ትማሊ 9 ሓምለ ምሕባሩ ይፍለጥ። ኣብ ውድድራት ኦሎምፒክስ ቶክዮ 2020 ዝሳተፉ ኣትሌታት ክኣትዉ ከም ዝጀመሩ ሰብ መዚ ጃፓን ሓቢሮም። ድሮ ኣትሌታት ኣውስትሬልያ፣ ጋና፣ ኣርጀንቲና፣ ኣየርላንድን ጀርመንን ዝርከብዎም ብርክት ዝበሉ ተሳተፍቲ ኣትዮም ልምምዳቶም የካይዱ ከም ዘለዉ እቲ ሓበሬታ ኣፍሊጡ። ኣብ 2020 ክካየድ ዝነበሮን ብሰንኪ ለበዳ ኮቪድ-19 ብሓደ ዓመት ዝተናውሐን ውድድራት ኦሎምፒክስ ቶክዮ ካብ 23 ሓምለ ክሳብ 8 ነሓሰ 2021 ክካየድ እዩ። መንግስቲ ጃፓን ካብ ለበዳ ሓድሽ ጅራት ኮቪድ-19 ብምስጋእ እቲ ውድድራት ኣብ ዝካየደሉ ቅንያት ተሪር ናይ ምንቅስቓስን ማሕበራዊ ምርሕሓቕን እገዳታት ኣዊጁ ከም ዘሎ ዝፍለጥ እዩ። ዝኸበርኩም ተዓዘብቲ፣ ነዚ ሰዓት እዚ ዝተዳለወ ዜና ንምዝዛም ኣርእስተ ዜና ክንደግመልኩም። ሎሚ ብዝተገብረ ምርመራታት 18 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 16 ድማ ተፋንዮም። ኮሌጅ ንግድን ማሕበራዊ ስነ ፍልጠትን ሎሚ 792 ተምሃሮ ብዲግርን ዲፕሎማን ኣመሪቑ። ኣብ ዞባ ጋሽ ባርካ ኣብ ውሸባ እንስሳን ውጽኢት እንስሳን ዘተኮረ ስልጠና ተዋሂቡ። ኣብ ከተማ ሞቓድሾ ሶማልያ ንኣባላት ፖሊስ ዒላማ ዝገበረ ሽበራዊ መጥቃዕቲ ተኻይዱ። ኣሜሪካን ሕብረት ኤውሮጳን ኣብ ንሓድሕዶም ዝወሰንዎ ቀረጽ እታው ክስረዝ ተሰማሚዖም። ተወሳኺ ስግኣት ለበዳ ኮሮና ቫይረስ ብምግታእ ብውሕዱ 75 ቢልዮን ዶላር ወፍሪ ክግበር ጻውዒት ቀሪቡ። ዝኸበርኩም ተዓዘብትና ብምክትታልኩም ክብረት ይሃበልና። ብሩኽ ለይቲ።